ኢየሱስ ክርስቶስ ዘለና ጾር ዘለና ሸኽሚ ዘለና ጸገም ዘለና ጭንቀት ዘለና ናይ ተስፋ ምቁራጽ ህይወት ዝርዳይ ናብዚ ብርሃናዊ ኣምላኽ ዝንምጽእ ሓጢኣትና ዘይሓስበናይ ሓጢኣትና ይቕረ ዝብለናይ ምስ ሓጢኣት እምበር ምስ ሓጢኣተኛ ሞጎት የብሉ ሓጢኣት ንባህሪ ኣይስማዕምዖን ስለዚ ምሕረት ዝፈቱ ኣምላኽ ናባይ ንዑ ይብለና ኣሎም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ እግዚአብሔር ቤተሰብ ናይ እግዝእትነ ቅድስት ድንግል ማርያም ፈተውቱ ዝኾንኩም ምእመነ ክርስቲያን ሆርያን እግዚአብሔር ብሽም ጎይታናን መድኃኒናን ኢየሱስ ክርስቶስ ሙሉእ ሰላም ንዓኻትኩም ይኹን። ናባይ ንዑ ማቴዎስ ወንጌል ምዕራፍ 11 ቁጥሪ 28 ጎይታናን መድኃኒናን ኢየሱስ ክርስቶስ ከምዚ ይብል ኣቱም ኩልኹም እትጽዕሩን ጾር ዝኸበደኩምን ኣነ ኽዕርፈኩም ናባይ ንዑ ስለቲ ሕያው ቃሉ ኣምላኽናን ጎይታናን መድኃኒናን ኢየሱስ ክርስቶስ ዝኸበረን ዝተመስገነን ይኹን። እርግጽ ኩልና ነናይ ባዕልና ጾር ኣለና። ገሌና ናይ ሕማም ጾር ኣለና። ገሌና ናይ ሓጢኣት ጾር ኣለና። ገሌና ከዓ ናይ ኢኮኖሚ ጸገም ኣለና። ካልኦት ድማ ጸገማት ስድራ ቤት ድኽነት ተስፋ ምቁራጽ ጭንቀት ዘይምቕሳን መንፈሳዊ ቃልሲ ኣለውና። እዞም ሸኽሚ እዚኦም ንኸቃልለና ጥራሕ ዘይኮነስ ሙሉእ ብሙሉእ ካብ ህይወትና ጾርና ኣወጊዱ ሰላም ክበና ዝኽእል መድኃኒት ዓለም ኢየሱስ ክርስቶስ እንሆ በዛሎም ዕለት ናባይ ንዑ ኢሉ ይጽውዐና ኣሎ። እዚ ጻዊዒት እዚ ናይ ኣቦነት ጻዊዒት እዩ። እዚ ጻዊዒት እዚ ናይ ፍቕሪ ጻዊዒት እዩ። እዚ ጻዊዒት እዚ ናይ ጸጋ ጻዊዒት እዩ። እዚ ጻዊዒት እዚ ናብ ንስሐ ዘብቅዐና ጻዊዒት እዩ። ስለዚ መብዛሕትና ኣብ ውሽጥና እናተሳቐና ቃንዛ ኣለና ውሽጥና ዝፈልጦ እንተኾነ ግን ብፍሽኽታ ኢና ንሓልፎ ውሽጢ ሕሩር ናበልና ንሓረርና ኣናባብራና ኩሉ ግዜ ከም ዕፉን እናሓረረ ዝግየጽ ወይ ከዓ ድስሕቕ ውሽጥና ንሓረረ ደገና ሕጉሳት ምዃንና ንምግላጽ ግን ዓርሰና እናታለልና ንርከብ። ስለዚ ክርስቶስ ግን እዚ ሙስሊነት ስለ ዘይዋጽእ ናባይ ንዑ ነሰውዕል ኢየሱስ ክርስቶስ ናብ ካልእ ክድ ይበለናን ወይ ከዓ ሽግራትኩም ፈቲሕኹም ናባይ ሙጽእ ይበለናን ከይነጻኹም ኣይትምጹን ይበል ነጺኹም ሙጽእ ይበለናን ተቐዲስኩም ሙጽእ ይበለናን ምስ ክፍኣትኩም ምስ ሓጢኣትኩም ምስ ሸኽምኹም ምጾርኩም ናባይ ንዑ። እዚ ዕድመ እዚ ንኹሉ ክፍቲ እዩ። እዚ ዕድመ እዚ ንኹሉ ዝውክል እዩ። ምክንያቱ ኣቱም ኩልኹም ይተባሃለ እቲ ጽዕሩን ጾር ዝኸበደኩምን ኣነ ኽዕርፈኩም ናባይ ንዑ ንኹሉ ዝምልከት እዩ። ንኹሉ ወዲ ሰብ ዝምልከት ጻዊዒት ወይ ከዓ ዕድመ እዩ። እዚ ዕድመ እዚ ካብ ክርስቶስ ዝወፅእ ቃል እዩ። ንዑ ናባይ ኣቱም ኩልኹም እቲ ጽዕሩን ጾር ዝኸበደኩም ናባይ ንዑ ኩልኹም ክብል ከሎ ንማንም ሰብ ዘገለለ ይኮነን ወይ ተነጽሎ የብሉን። ንኹሉ ዝቐርብ ዘሎ ዕድመ እዩ። ንሃጥእ ዝቐረበ ዕድመ እዩ። ንድኹማት ናብ ክርስቶስ ክንመጽእ ዝቐረበ ዕድመ እዩ። ዝተሰብረ ልቢ ዘለና ናብ ክርስቶስ ንምጻእ ወልፊ ዘለና ናብ ክርስቶስ ንምጻእ ኣብ ስኻር ህይወት ዘለና ናብ ክርስቶስ ንምጻእ ኣብ ርክሰት ህይወት ዘለና ናብ ክርስቶስ ንምጻእ ተስፋ ዝቆረጽና ናብ ክርስቶስ ንምጻእ እንኮ መፍትሒ ንሱ ስለ ዝኾነ ከመይሲ ንኣብነት ኣብ ሉቃስ ወንጌል ምዕራፍ 15 ኸርኢ ከለና እቲ ጥፉእ ወዲ ሰውሃቦ ርሲ ተቐቢሉ ዝነበረ ጸጋ ኣብ ዘይወዓልና ዋዕለ ምስ ዘይሕደር እናሓደረ ንብረቱ ዝነበሮ ሃፍቲ ዝነበረ ጸጋ በቲኑ በይኑ ምስ ተረፈ ግን ትዝሰበሎ ግን ናይ ኣቦኡ ፍቕሪ ዝተፈለየ ፍቕሪ ምዃኑ ፈሊጡ ናብ ልቦኑ ተመሊሱ ናብ ኣቦኡ ተመለሰ። ኣቦኡ እውን ኣይጨከነሉን ወደይ ሞይቱ ነይሩ ተረኺቡ ናብ ልቡ ተመሊሱ ኢሉ ክዳን ከዲኑ ንኣዳው ቀለበት ሂቡ ድግስ ገይሩ ጉረባብቲ ጸዊዑ ንወዱ ኣኽበሮ። ስለዚ ንሕና እውን ብፍላጥ ብዘይፍላጥ ካብ ኣምላኽ ርሒቕና ነርና ንኸውን ንኽእል። እንሆ ክርስቶስ ግን ናባይ ንዑ ይብለና ኣሎ። ሕጂ እውን እንተኾነ ዘየቋርጽ ድምፂ ዘየቋርጽ ዕድመ እዩ። ናባይ ንዑ
أعداو زرقحو كل جزء بفقر قبلنا إنه كريستوس يعدمنا له ناباينعو أنا عرفتهم أنا برختكم أنا من قدسناهم أنا من سلامكم يلنا له لازم أبزخ المتس يقبع سلامنتنا بيسوع كريستوس كن متس تدليو مخنياتو مبزحتنا سبات سلام ندليو أب السفر يبوتاي أب زي بوتاينا سلام ندلي أب زي بوتاينا دسا ندليا انت خونه كريستوس جن اتدسا اتسلام أبايو نحنا زخدنا من قدلنا حقنا سلام زركب أب جنزب سلز مسلنا نجنزب زلنا سسعة وصل يبلون درت يبلون سلام لمسلنا نحنا أب شمتها لنبل سلام لمسلنا نحنا أب شمتي مسلنا شمت رينايو مبلع متحمماي من نخاس متشفلاق متقتتال أبي بالسلام سلام لمسلنا نحنا ليتاو تريت منو ليتي حريرنا مسمسته مسترامسنا تبعسنا مس سبات تبعيسنا مس بعلنا تبعيسنا مس سدرانا تبعيسنا سمصانا يا سلام قد يلا نحنا سبعاوي مفتحي زقرمنا لهم هيوتنا لبوننا عرفنا يكعالن لبوننا عرفت زي بلو دقاتنا سلام زي بلو مخانو هيوتنا زمسكري سلازي حدث ما يتصمع نقابلت ما يتصمع سب ما بمرأي طرح يركعني ويعقبني ويعيرويني نت ما يكسوتي تخيل طرح يعقب زغل ويكاكروي زغل سلازي كريستوس مفلات راح اخو لا يكونن ناب كريستوس يسوس لبوننا سيرنا بتحتنا بأمنت بفريها እግዚአብሔር ናውخ نمصخلنا ግን እውነት ናይ بحق يزبلكم حدش ፍጥረት ከገብረና ዝኽእል ዓቕሚ ዘለዎ እዩ عقابتنا نسي سلامنا نسي بقعتنا نسي سلازي حوار قدوس بيتروس من انتخونه كم زبل اواج اوجلنا له نحنا نصا فقاد لنا بنصانت نحارነት سفطرنا ينا انتخونه ግን نصانتنا نخفات شفان كنغبر يبلنا حوار قدوس بيتروس سايلو ጎይታይ ንስኻ ናይ ዘላለም ህይወት ቃል አለካ ናምን መخን ከይድ ዮሐንስ ወንጌል ምዕራፍ 6 ቁጥር 68 ናምን መخ ክርስቶስ ወጻኸን ከይድ ፈቲና ያኮ ሪኢና ያኮ ህይወትና ሪኢና ያው ዘምጸና ለውጥ የለን ቀሳነት ይብልና ሰላም ይብልና በረከት ይብልና ፍቅር ይብልና እዝኹም ክሰራይ እዝኹም ኾንት ህይወት ካብ ኮነ ናብ ክርስቶስ ንምጻ ንዑና ባይ ዘለና ዘሎ ኸዓ بمخنيات سلازخوني مخنياتو نسو نزل عالم منጭ سلامنا كريستوس إيسوس سلازخوني إيسوس كريستوس زلنا تصور زلنا شخمي زلنا تصقم زلنا ጭንቀት زلنا ናይ ተስፋ ምቁራጽ ህይወት ዝርዳይ ንሱ نهنا سمعتنا خردا ዝኽእል بدرجه حبيت አይኮነን ናተይ ናትኩም እንስጋ ለቢሱ ካብ ድንግል ማርያም ተወሊዱ نعنا صبو غيرو سلازفلطنا سمعتنا سلازردا انه كريستوس نبعاتنا زفلط املاخي كريستوس تسفا مقراصنا زردا املاخي كريستوس فرحنا زردان زفلطني حبو قال ستاتنا زفلطي سلازي نسو نهنا قانزا زردان زفلطن سلازخونه امبار نباينعو كاودين وعال كساد محاز كم زولو ولدي كاوين وعل صيدنا ندكم كريستوس كنحزو خمزلنا إذا ردك سلازي 10 عامت ملو دم زفتا زنبر السبيتي تسعيها ن 10 عامت كتزاربو قليل يمسل 10 عامت بسقاي كتحلف كلاغن ገንዘባ ወዲያ ጊዜኣ ባኺኑ ሓኻይን ከድሕንዋይ ከኣሉን ክፍውስዋይ ከኣሉን ዝነበራ ገንዘብ ወዲያ ኩሉ ነገር ተስፋኣ ኣብ ዜሮ ዝበፅሐሉ እዋን ግን ሓደ ነገር ግን ተረዲኣ ንዓይ ከድሕነኒ ዝኽእል ክርስቶስ እዩ ስለዚ ብእምነት ንክርስቶስ ክዳኑ ተተንኪፈዮ ክሓውየ ኢላ ብእምነት ናብ ክርስቶስ ስለዝመፀት ግን ሓይሊ ካብ ክርስቶስ ወፂኡ ፈውሲ ተቐቢላ ድሕነት ተረኺባ ሓውያ ስለዚ ንሕና እውን ለሙኑ እንተኾነ ክርስቶስ ኢየሱስ ክሕግዘና ይፅውዐና ኣሎ ፀገምና ጠጠው ከብሎ ህይወትና ክቕይሮ ክርስቶስ
ናባይ ንዑ ብለና ኣሎ ምክንያቱ ንዑ ዝኸብዶ ጾር ስለዘየለ ናብ ኢየሱስ ክርስቶስ ምምፃና እንታይ ንምርካብ ኣብዚ ዘሎ ሕጂ ተሓሳብ ኣብዚ ዘሎ ናይ እግዚአብሔር ሓሳብ ኣብዚ ዘሎ ናይ እግዚአብሔር መንፈስ ምክንያቱ ናብ ክርስቶስ ኢየሱስ ምምፃና ዕረፍቲ ክትረኽቡ ኢኹም ኢለና ሓደ ካብ ሓጢአት ንዕርፍ ምክንያቱ ንነብስና ጾራ ዝኸውን ሸኽማ ዝኸውን ሓጢአት ስለ ዝኾነ እሞ ክርስቶስ ከዓ ምሕረት እየ ዝፈቱ ኣነ ሃጣን እምበር ጻድቃን ክጽዋዕ ኣይመጸኹም ኣነ ሃጣን እምበር ጻድቃን ክጽዋዕ ኣይመጸኹም ስለዚ ናባይ ንዑ ብንስሓ ህይወት ዝሓለፈ ይኣክልና ናብ ክርስቶስ ንመለስ ዝሓለፈ ይኣክልና ናብ ፍቕሪ ንምምጻእ ናብ ሰላማዊ ኣምላኽ ዝንምጻእ ናብ ዝብርሃናዊ ኣምላኽ ዝንምጻእ ሓጢአትና ዘይሓስበልና እዩ ሓጢአትና ይቕረ ዝብለና እዩ ምስ ሓጢአት እምበር ምስ ሓጢአተኛ ሞጎት የብሉ ሓጢአት ንባህሪ ኣይስማዕምዖን እዩ ስለዚ ምሕረት ዝፈቱ ኣምላኽ ናባይ ንዑ ይብለና ኣሎም ንሕና ናይ ልብና ዕረፍቲ ንምርካብ ናብ ክርስቶስ ክንመጽእ ዝተገበእ እዩ ናብ ክርስቶስ ምምጻና ናይ ልቢ ዕረፍቲ ኢና ንረክብ ዓለም ጊዜያዊ ነገር ሂባ ክተጽንዓና ዓና ትኽእል ትኸውን ክርስቶስ ግን ነባሪ ሰላም ዝህብ ኣምላኽ እዩ ከመይሲ ሰላም ሓድገልኩም ሰላመይ እህበኩም ኣለኹ እቲ ኣነ ዝህበኩም ዘለኹስ ከምቲ ዓለም እትህቦ ኣይኮነን ልብኹም ኣይሸበርን ኣይሰንብርን ከም ዝበለ ኣብ ዮሃንስ ወንጌል ምዕራፍ 14 ቁፅሪ 27 ስለዚ ነባሪ ሰላም ክንረክብ ተኸይና ሰላመይ እህበኩም ኣለኹ ኢለና ሰላም ኣይበለን ሰላመይ እህበኩም ኣለኹ ምክንያቱ ናይ ሰላም ሓለቓ ዝኾነ ኢየሱስ ክርስቶስ ባዕሉ ንሰላም ወናኒኣ ስለ ዝኾነ ስለዚ ሓቀኛ ሰላም ነባሪ ሰላም ንምርካብ ኣብ ህይወትና ናብዚ ፍቕሪ ዝኾነ ኣምላኽ ዝንምጻእ ናባይ ንዑ ይብለና ኣሎ ናብ ኢየሱስ ክርስቶስ ንምምጻእ እንታይ ዘድልየና ምእማን እዩ ዘድሊ እምነት እዩ ዘድሊ እቲ ዕድመ ቀሊል እዩ ክሰምዖ ቀሊል እዩ ክትዛረቦ ቀሊል እዩ ግን ናብ ክርስቶስ ንምምጻእ ዝዕድመ እዚ ተቐቢልካ ናብ ክርስቶስ ንምብቃዕ ዝዕድመ እዚ ተቐቢልካ ናብ ክርስቶስ ንምምጻእ እምነት የድልየና ኣሎ ከምቲ በርጤሜዎስ ናይ ክርስቶስ ኢየሱስ ድምፂ ምስ ሰምዐ ኢየሱስ ወዲ ዳዊት መሓርኒ ናበለ ዝነበረ ድሩዕትኡ ኩሉ እናደርበየ ዝመፅእ ዝነበረ ጾሩ ዘጨንቆ ዝነበረ ተስፋ ዝቁርጾ ዝነበረ ደርቢዩ እዚ ድምፂ እዚ ክሕውየኒ ይኽእል ኣሚኑ ብምምፅኡ እምበኣር እንታይ ክገብረልካ ትደልዩ ኣለኻ ተባሂሉ ክርስቶስ እንታይ ክገብረልካ ትደልዩ ኣለኻ ምስ በሎ ጎይታይ ክርኢ ደሊ ኣለኹ በለ በርአ ኢልዎ ብርሃን በሪህሉ እናረኣየ ተመሊሱ ክሳዕ ዕድመ ልክዑ ከዓ ንዘለኣለም ሰዓቦ መርኣይ ኮይኑሉ ብምንታይ ትየልና ብእምነቱ እምበኣርሲ እምነት ካብ ምስማዕያ ምስማዕ ከዓ ብክርስቶስ ቃል እዩ ከም ተባሃለ ኣብ ሮሜ ምዕራፍ 10 ቁፅሪ 17 ስለዚ ቅዱሳት መፅሓፍቲ እውን እንተኾነ ከምዚ ይብሉና እምበኣርሲ እምነት ካብ ምስማዕ እውን ብክርስቶስ ቃል እዩ ኣብ ሮሜ ምዕራፍ 10 ቁፅሪ 17 ስለዚ እንታይ ንፅበ ኣለና ናባይ ንዑ ዝብል ዘለኮ ሰማይ ምድርን ዝፈጠረ ኣምላኽ ናባይ ንዑ ዝብል ዘለኮ ናይ ህይወት እንጀራ እዩ ናባይ ንዑ ዝብል ዘለኮ ጉንደ ወይኒ ናባይ ንዑ ዝብል ዘሎ እቲ ሕያዋይ ጓሳ እዩ ናባይ ንዑ ዝብል ዘሎ ትንሣኤን ህይወትን እዩ እቲ ናባይ ንዑ ዝብል ዘሎ ኣምላኽ ኣልፋን ኦሜጋን መጀመርታን መወዳእታን እዩ ስለዚ ክንቅልጥፍ ኣለና ክንብጌ የብልናን ምክንያቱ ግዜ ስለዚ የለ ብዙሓት ሰባት ግን ናብ ክርስቶስ ንዑ ክንበሃል ከለና እዚ ዕድመ ዝኸርበና ከሎ ምክንያትና ዘይውዳእ እዩ ኣነ ገና እየ ኣይበፅሕኽዎን ግዜ የብለይን ኣነ ብንእስነት ናብ ክርስቶስ ክመፅእ ኣይክእድን እየ ምክንያቱ መንእሰይ ስለ ዝኾንኩ ብንእስነትካ ፈጣሪ ምሕሳብ ኣይምሐሰን ናይ ጭንቂ ግዜ ከይመፅእ ናይ መከራ ግዜ ከይመፅእ ብንእስነትና ናብ ክርስቶስ ክንመፅእ ምተገብአ ነይሩ ክርስቶስ መእከብ ጥሮተኛ ኣይኮነን ኣነ ምስ ኣረኩ ናብ ክርስቶስ እየ ክመፅእ ሳሳይ እግሪ ምስ ወፅኻ ምርኩስ ምስ ሓዝካ ናብ ክርስቶስ ምምፃእ
ጽራይ ንዓለም ይብካ ሓተደው ንክርስቶስ መሃብ እዚ ኮነ እንተ ሓቂ ክርስቶስ ግን ናባይንዑ ምኽንያቱ ጽባሕ ንሕና ውሕስና ስለ ዘይብልና እዩ ንጽባሕ እንታይ ከም ንኸውን ኣይንፈልጥን ምኽንያቱ ተጻሒፍ እዩ ኣብ ማቴዎስ ወንጌል ምዕራፍ 25:13 እምበኣርሲ እታ ወዲ ሰብ ዝመፀላ መዓልትን ሰዓትን ኣይትፈልጡን ኢኹም እሞ ንቑሑ ከም ዝባለ ነቂሒና ክንፅበ ይግብአና ምኽንያቱ እዚ ዕድመ እዚ ናብ ክርስቶስ እንምለሰሉ ዕድመ እዩ ከምቲ ቅዱሳት መጻሕፍቲ ዝብልዎ ሎሚ ድምፁ እንተሰማዕኹም ልብኹም ኣይተትርሩ ልቦናና ህለፈኛ ክንገብሮ የብልናን እነሆ መዓልቲ ምድሓን ሕጂያ ክንውስኖ ዝግባእ ሕጂ ስለ ዝኾነ እምበኣር ክርስቶስ ኢየሱስ ክሳብ ሕጂ ይፅዋዕ ኣሎ ናባይንዑ ይብል ኣሎ ድኹማት ዝተኾይና ናብኡ ንምፃእ ጾርና ዝኸበደና ናብ ክርስቶስ ንምፃእ ይቅርታ ንደሊ ሰባት ናብ ክርስቶስ ንምፃእ ኣብ ሓጢአት ዘለና ሰባት ናብ ክርስቶስ ንምፃእ ክርስቶስ ህይወትና ቀሊል ከም ዝኾነ ኣይነገረናን ውሕስና እውን ኣይሃበናን እንተኾነ ግን ኣብዚ ዓለም እዚኣ ክንነብር ከለና ኣብዚ ዓለም ክትነብሩ ከለኹም ፀበብ ኣለኩም እንተኾነ ግን ኣነ ንዓለም ስዒረያ እየ ከም ዝበለና ንዕኡ ሒዝና ኢና ንዓለም ፍትወታን ክንስዕር ንኽእል ንዕኡ ሒዝና ኢና ንዓለም ፍትወታ ክንስዕሮ ንኽእል ስለዚ ክርስቶስ ኢየሱስ ሕጂ እውን ኣብቲ መከራኹም ኣብቲ ፀበባኹም ግን ህላወይ ከረጋግፀልኩም እየ ሰላመይ ክህበኩም እየ ዕረፍተይ ክህበኩም እየ ኣብቲ ፀበባኹም ተደይመፅእ ሽዑ ፈትኑኒ ተዘይባሪኸኩም ሽዑ ፈትኑኒ ብበረኸት ተዘይመሊአኩም ሽዑ ፈትኑኒ ኣንደበትኩም ምስሓቅ ተዘይመሊአዮ ሽዑ ፈትኑኒ እንተኾነ ሕጂ ግን ናባይንዑ ኣነ ክዕርፈኩም እየ ስለዚ ጾርና ናብ መስቀል ንስቀሎ ፍርሓትና ናብቲ ክርስቶስ ኢየሱስ ነሃቦ ልቦናና ኢየሱስ ክርስቶስ ነረክቦ ናብዛ ኣምላኽ እዚ ንምፃእ ኣቱም ኩልኹም እትፅዕሩን ጾር ዝኸበደኩምን ናባይንዑ ኣነ ክዕርፈኩም እየ ከም ዝበለና እሞ እትሰምዕ እዝኒ ዘላቶ ትስማዕ እነሆ መድኃኒተ ዓለም ኢየሱስ ክርስቶስ ሕጂውን ብፍቕሪ ናባይንዑ ይብለና ኣሎ እነሆ እዚ ቃል እዚ ሰሚዕና ናብ ንስሓ ህይወት መፂና ቅዱስ ስግኡን ክቡር ደሙን ተቐቢልና ተስፋ ንገብራ መንግስቲ ኣምላኽ ንክንወርስ ናይ እግዚኣብሔር ምሕረት ኣይፈለየና ስብሐት ለእግዚአብሔር